ኣብ ሃገረ ጀርመን ኣብ መስመር ጽርግያ A45 ናይ ኤርትራዊት ምዃኑ ዝተኣመነሉ ዝተቖርጸ የእዳው ድሕሪ ምርካቡ መርመራ ክግበር ድሕሪ ምጽናሕ ሕጂ ወጺኡ ኣብ ዘሎ ሓድሽ ሓበሬታ ፖል ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ ኣቦን ትቕመጥ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናይ ሎማንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናኒና ደስ ዝባሎ ቪድዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዎ ክወስደኩም። እስኪ ሓት ከም መጀመሪት ቪድዮና ክትኾን እስኪ ብዛ ዘላ ሓንቲ ናይ ነሽነሽ ቪድዮ ኣላ። እስኪ እዛ ቪድዮ እዚኣ ርኢና ንመለስ። ናብ ነሽነሽ ኣብፅሑለይ። እሺ። ነሽነሽ ኣነስቲ ኣውሮፓ ዝተመሪዕክን ሰብኣይ ኣምፃ ድዩ ዝብል ኮይኑ ናብኡ? እወ። ነሽነሽ እዛ እዚኣ ሰሪሓ ኣወዳት ኣምፃ ኣንስቲ ክንዲ ስድራኽን ሓግዛ ትብል። ኣወዳት ተመሪዕክን ኣምፃ ኢልካ እንድሕር ሸር ኢልካያ ናብታ ዘለኻያ እያ ክመፀካ። ሎኬሽን ክትልእከ ዲኻ ማንኻ ባዕልኻ። እንታይ ኢልካ ትመፅእ? ኣለኹ። ኮመሸላ ሕሲ ስሒብኻያ፣ ኣይ ነሽነሽ። ሕሲ ሕሲ ኣቢለ እፍ ኢለ እየ ክኹልሰካ። ውይ። ተዛሪበ ኣለኹ። ውይ። እዝግዮ። ኣንታ እታ ገጅፍ ቅልጽማ ጓል እንድያ። ዋይ። ሓደ መዓልቲ ሰብ ከም ትጥሕን ደኣ ተረዲእኒ ነይሩ እኮ። እቲ ዝጠሓን ኣነ መሰለንን እምበር። ሓደ መዓልቲ ሰብ ከም ትጭፍልቕ ደኣ ርዳእኒ ነይሩ እኮ። ኣይ። እቲ ዝጭፍለቕ ኣነ መሰለንን እምበር። ነሽነሽ፣ ኣፍኻ ላይ ዓርፍ፣ መጨረሻኻ ሕማቕ። ኣታ ኣነ ዝበልኩሲ፣ ከምቲ ኣወዳት ተመሪዖም ዘምጽኡስ፣ ኣዋልድ ከኣ ከይድክን ተመሪዕክን ኣምጽኣ፣ ከም ኣወዳት ኣፍሪቃ ንሕልየሎም ኢለ። ዋይ፣ ዋይ፣ ጠፋእኹ፣ ጠፋእኹ፣ ጠፍአ ነሽነሽ። ኣነ ደኣ ብሕማም ሽኮርያ ከም ዘይጠፍእ ደኣ ፈልጥ እኮ እየ። ብሕማም ቲቪ፣ ብሕማም ኣዝማ ከም ዘይጠፍእ እኮ ርድኣኒ እኮ እዩ። ክጠፍእ ተኾይነ እኮ በዚኣ። ኣፍኻ እዚኣ ጸያ። በዚኣ እኮ እየ ክጠፍእ ተኾይኑ ደኣ። ወይ ነሽነሽ መጨረሻው ብመልሓሱ። ወይ ጉድ። እሺ፣ እስኪ ኣሕዋት ሓሳብኩም ኮመንት ላገለጽኩም ሓሳብ እንተሃሊኩም ንቐጽል እስከ። ኣብዚ ኸኣ እስኪ ክቡራት ተዓዘብቲ ሓደ ናይጀርያዊ ሓውና፣ ናጁ ሓማቱ ዝሃበቶ ከበሮ ይድስቖ። ንሱ ይቐትሎ። ወይ ጉድ። እሺ፣ ወይ ነጁ። ኣብዚ ኸኣ ሎምስ ሓንጊሮሞ ንናጁ። ንናይጀርያ ማለት እዩ፣ ምቕናይ ጥራይ። ብቕናይ ጥራይ ኣሕዋት፣ ብቕናይ ጥራይ በቃ። ገና ካሊእ ክንርኢ ኢና። እዋይ፣ እዚ እንታይ ርኢኹም? እሺ፣ ንቐጽል እስኪ። ኣድጊ ኢልካ ክብሎ? በሎ። በምሓርኛ ተርጉመለይ። በሎ። ኣድጊ ክብሎስ በምሓርኛ እንታይ እዩ ዝበሃል? በርሀ። እቲ ኣድጊ በርሀ እዩ ዝበሃል? ምን እያለህ ነው በርሀ? ይሄው በጣም ጥጋበኛ ነው። እሺ፣ ጥጋበኛ ነው፣ ጥጋብ ነው። ሰርነቀው፣ ሰርነቀው ጥጋብ። ሰርነቀው። ምን እያልክ ነው? ትክክል አድርገህ ተናገር። በርሀ እሺ ኣድጊ እዩ። እወ በርሀ ኣድጊ። በል እንታይ ከም ትብል ኢለ እምበር ትርጉም ናይ ኣድጊ በምሓርኛ በሎ። ኣንተ ኣህያ ነህ ኢላ ኣድጊ ኢኻ ኢልካ ብጥርያ። እወ። አንተ ደደብ ወንበዴ፣ እኔ አህያ ነኝ? እወ። ማን ነው አህያ? ንስኻ። ኣንተ ቅድሚ ምማትካ ነቶም ወንበዴዎች ደቅኻ ተመሓላልፎ መልእክቲ እንተለካ ንገር። ኮነሬል፣ ኮነሬል። ተረጋጋዕ። ብድሕሪት እዩ። ኣይ ዳዊት፣ ኣይ ዳዊት። ወይ ወይ ቀቲልዎም። እሺ ናፅል እስኪ ፊልም እዩ። ስሕቕ። ኣብዚ ከዓ የፀልለና ድዩ ዘሎ ግን ብጌጋ ደኣ ምሳና ተሓዊሱ ከይኸውን። ተዕልሉ ነርኩምስ እንታይ ኢላ ሓይታትካ? ኣብ ሰማይስ እንታይ ኣሎ ኢላትካ? ሕጅስ እቲ ዝመውት ሰብስ ቴሌፎን ሒዙ ክኸይድ ኣለዎ፣ ኣብ ላዕሊ ከዓ ክሕብረና ኣለዎ እንታይ ከም ዘሎ ተባሂልኩም ምስ ጓል ኪሮስ ከመይ እያ ሕጂ እዛ ጉዳይ እዚኣ? ሕጂ ኣነ ንኣብነት ኣነ እንተመይተስ ቴሌፎን ሒዘ ክኸይድ ኣለኒ፣ ካብኡ ኣብኡ ኮይነ ክድውለልካ ማለት እዩ። እወ ዝያዳ ናይ ምዕቡላት ከ ኢንተርነት ትእትወሉ፣ እታ ቴሌፎን ሒዝካ ትኸፍቶ ወይ ከዓ GPS ትእትወሉ ብጅቡ ሎኬሽን ከዓ ትኸፍተሉ። ኦኬ፣ ኣበይ ከም ዘሎ ወይ ከመይ ከም ዘሎ ክንፈልጦ ማለት እዩ። ያ። ኣየሸላ ኣየሸላ፣ ሓቆም እዮም። AI ይብልዎ ዘለዉ ሓቆም እዮም። ናይ ምፍታሕ ፅቡቕ ግዜ ፀኒሑ። ሃባ ኢድካ መራሒና፣ ኢድካ ሃበባ እሞ ኣውፅሉ ንክቡር መራሒና። በብሓደ ክነግረክ እየ። ቃል ኪዳነይ የውርድ ኣለኹ በሊ፣ የውፅእ ኣለኹ። ጎጆ እዩ ቀለበት ምናምናም ተኣሳሲርዎም ሕዝለ የፈታትሖም ኣሎ ማለት እዩ። ወይ ጉድ! እሺ። ኣለኹ። ቃል ኪዳነይ የውፅእ ኣለኹ። ቃል ኪዳነይ የውፅእ ኣለኹ። ካቲመ የውርድ ኣለኹ ቃል ኪዳነይ። ካቲመ የውርድ ኣለኹ ቃል ኪዳነይ። ኣውፅእዋ እያ ናቱ ከዓ መራሒና ከዓ ነውፅኡላ፣ ኣውፅኡላ መራሒና። ኣሕ ገፊሓትና ምስኪን። ቃል ኪዳነይ የውርድ ኣለኹ መራሒና፣ ቃል ኪዳነይ የውርድ ኣለኹ። ኣነ ደ እሱ እኮ ከምኡ ኢሉ። ቃል ኪዳነይ የውርድ ኣለኹ። ቃል ኪዳነይ የውርድ ኣለኹ። ኣውፅያ ብቲ ሓደ ኢድኪ ጓል ኪሮስ፣ ኣውፅያ ጓል ኪሮስ ዓይነይ፣ ከምዚ ናይ መራሒና ያቃ። ኣውፅያ በቲ ሓንቲ ኢድኪ፣ ቃል ኪዳነይ የውፅእ ኣለኹ። እዋ በቃ። ፅብቕቲ እዚኣ፣ ብቲክቶክ ተፋቒርካ ብቲክቶክ ትፈታሕ እዚኣ። ንዓለም ዘገርም፣ ስለምንታይ መምሃር ናይ ደቂ ሰባት እዩ። ንሕና ተፋቲሕና ንሕና ክንፍታሕ ኢና፣ ብኸምኡ ከዓ መቕተልትን መሕረድትን ቅንዕና ዝህሉ ኣይምመፀን እንጂ ወላ ጓል ኪሮስ ዓይነይ ወላ 10 ግዜ ፍቅርዮ ንመራሒና ገለመለ፣ ብጣዕሚ እየ ዘመስግነ ቅድሚ ኣምላኽ። ብስታይ ገለ ኣይኮንኩን፣ እቲ ቅንዕና ወላ ኮንኩ ዝመፅእኺ ወይ 10 ግዜ እንዳጨነቅ የፍቅረካ እንዳበልኩ ወላ ኣብ ከምኡ ትኽዮ እቲ ንስኺ ኩነታታ ስለ ዝረኣኽያ ከምዚ ዓርኪ ዘይተብለኪ ስለ ዝረኣኽያ ከምዚ ዓይነት ኣይተብለኒ እምበር ቅንዕቲ ሰብ ኢኺ። ካብቶም ዋዕረታት በቃ ካብተን ዋዕረታት ተዋልድ ኢኺ። ሸዊድዋ ከምዚኣ ገይሩ ሸዊድዋ። እሺ ወይ ጉድ! እሺ ንቐፅል። ኣብዚ ከዓ እምቢ ኣይበሃልን እዩ። ከይትሓምቂ፣ ሰብኣይ ክደለኪ ብኣንብኣ ንዒ እንተኢሉኪ ከዓ እምቢ ይበሃልኒ እዛ ጓለይ። ኣፍ ኣፍ ከይትምልሲ፣ ብግዳም ሓሪቑ መፂኡ ጠፍ ተበለኪ ከዓ ፅምም ኢኺ ትብሊ። ቀደም ተሪፉ። ኣብ ልቡ ምልስ ክተብልዮ ከዓ በረ ሓወይ ከየስየካ ሕማቕ ምዕልቲ ከይትውዕል ኢልኪ ኣብርድ ተብልዮ። ሰምዕኒ ዘለኺ እዛ ጓለይ? እወ ሰምዓክን ኣለኹ። እወ እዛ ጓለይ፣ ሓዳርኪ ክፅብቐልኪ ክትወልዲ ክዝምዲ ኢለ እየ። ከይትቡቕቡቒ፣ ሓትኖኺ ኢለን ምሳኺ ስለ ዘላ ከዓ ገለ ኣይትኾንን ኢኺ። ኣብ ዓመትኪ ከዓ ምስ ውላድኪ ውዕልኪ። ኣሜን። ኣደይ ማርያም ፅላላ ተንብረልኪ። ኣሜን። ቀደም ከምዚ ነይሩ። እሺ እስኪ ሓሳብኩም ኮመንት እናገለፅኩም ኣብዚ ከዓ ከሸግረኩም እባ በጃኹም ኩላቶም። ሕጂ ኣብኣ ክንዓፅዋ ኢና። ኦኬ፣ ተፍቅርዮ ኢኺ፣ ተፍቅርዮ እንተኾንክሲ ሕጂ ደኣ ከመይ ጌርኪ ሓወይ ክትብልዮ ፀኒሕኺ ደኣ? ሓብተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ ሓወይ ይብል ኣለኹ ስጋብ ንዳዊት እያ ዲያና እያ ንዳዊት የፍቅሮ እየ ምናምን ትብለላ። ዝተዓራረ። ዴስከ ፍቅሪ ኣለካ ድዩ? ናባይ ዲኻ በፂሕካ? ዓርከይ። ፍትሒ። እወ። ሰላይና። ፍትሒ። ያ። እሺ። Are you single? ኣብዚ ከዓ እስኪ ሓንቲ ሓፍትና እኒኣ፣ እስኪ ርኢናያ ንመለስ ክቡራት ኣሕዋት። Are you single? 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 I'm very single. I'm very, very single. You're very single. Me too. Very, very single. I am full-time single. 24/7። ፈሊጣውካ እያ ባታ ከምዚ እንታይ ድዩ ኣቴንሽን ክትረክብ እና ክትሕርር በቃ እስኪ ሕርር በሉ ከምዚኣ ገብር እየ ምናምን እያ ትብለላ። I am single. No, Katie, no, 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 I can't do this. I can't do this. I can't. Play that one. Play that one. It No. reminds me, no, it reminds me of my ex. It reminds me of my ex. I'm not even joking. Really? No. Yeah. I play sound. You thinking about your ex? Okay. That's crazy. ኧረ እንታይ ትገብር ኣለኻ? ወይ እዛ ብልዕቲ። Your ex losing something. Don't worry. እስኪ ብቻ እቲ ቪድዮ ከም ዝሪአኹሞ እዩ ዝመስል ኣሕዋት። ኣብዚ ከዓ እስኪ ናይዚ ፋኒ ሓውናና ናይዚ ሓፍትና ሓደ ሓደ ቪድዮታት ኣለዉ ሪና ንመለስ። እንታይ ገርክ እቲ ቪድዮ ክተውፅኦ ዲኻ ኣይትኽእልን ኢኺ? ወይስ ተውፅኦ ትኽእል ዲኺ ተውፅኦን? ናይ ቪድዮ ከውፅኦ? ነቲ ስቕ ኢልክዮ ዘለኺ። ኣብ ፖስተር ኔርካ ኣውፂእካ ዶ ንዓኻ? እ? ኣብ ፖስተር ኔርካ ሲ ኣውፂእካ ዶ ንዓኻ? እንታይ ኣብ ፖስተር ኔርካ? ጠቕላላ ኣውፅኦ ካብቲ ዩቲዩብ ንዓይ ዝተረኣየሉ ኣነ ነጊረኪ እየ። ዋላ ንምንታይ ዋላ 1 ሚልዮን ዘይረአ ንዓይ ኣነ ብኽፉእ ክጥቀስ ኣይደልን እየ። ኣውፅለይ ኢለክ ዶ? እንታይ ካብ ብሕማቕ እስኻ ተጠቒስካ? ኣብቲ ቲክቶክ እስኻ ሲ ኣብታ ዩቲዩብ ሲ እንታይ ኢኻ ሕማቕ ተጠቒስካ እስኻ? ደሓን ኣነ ሕማቕ ተጠቒሰ ድየ ተጠቒስኩን ከተውፅለይ ትኽእል ዶ ኣይትኽእልን? እዚኣ ሕቶ ጥራይ። እንታይ ኢልካ እሞ ሕማቕ ተጠቒስካ? እንታይ ኢለ እሞ ኣነስ ኣይምልከተንን እዩ። በቃ ኣነስ ኣይ ሉለይ ኣነ ሕማቕ ሲ ንምንታይ ደኣ ፈለማ ደኣ ንዓይ ከምኡ ዘይትብልኒ ደኣ? ንምንታይ ደኣ ኣብ ቲክቶክ ህራይ ተዛረብ ከም ሓብትኻ ደኣ? ንምንታይ ደኣ ከምኡ ኢልካ ሕጂ ተኣቢኒ ተገምጢልኪ? ሓንቲ ሕቶ ሓይትኩ እታ ቪድዮ ተውፅለይ ዲኺ ተውፅለይ ንወዲያ ሓንቲ እኳ እታ መልሲ ወይ እምቢ ወይ ኖ እኳ። ኣብ ዩቲዩብ ዝኾነ ፕራንክ ቪድዮ ምናምን ይመስለኒ ሕማቕ ቪድዮ ንዑ እሱ ከይተስማዕምዐ ኣብ ዩቲዩብ እያ ሰቒላትሉ መስለኒ ከም መስለኒ ብቻ ንዑ እዩ ኣውፅለይ እቲ ቪድዮ ይብላ ኣሎ። ይፅዒረሉ ኢለካ ኣየውፀን እየ። ኣይተውፅአን ኢኺ? ንዓኒ ንዓኒ ፍሊ። ተረዲእካኒ? ኦኬ ፅናሕ ሳሚ ፅናሕ ፅናሕ። እሱ ካልእ ጉዳይ ግን ስምዒ ክልተ ግዜ ሓሲብክላ ዲኺ? ስምዓኒ ስምዓኒ ፋኒ ንዓናይ ንዓናይ ኣይትበል። ናተይ ናትካን ጉዳይ ካብ መጀመርያ ክሳብ መወዳእታ ተዛረብ። ጥራይ ነብስኻ ገለ ድዮም ኣውፂኦምኻ? እንታይ ክሳብ ክንዲ ትጭነቕ? ከምኡ ሒዛትልካ ኣላ ድያ? ተውሳኺ ኣነ ናብ መን ምስ ቀረብኩ እየ ከምኡ ክትሕዘለይ ንዓይ? ተውሳኺ ባ እዚ ጓል ተራኺበ ዘይፈልጥስ። እሞ እንታይ ደኣ ተቕለውሉ ኣለኻ ደኣ እሞ ደኣ እሞ እዚ ደኣ እንታይ ደኣ እሞ ደኣ ከምኡ ገብርኻ እውን ከም ዝኽእሉ ነጊረካ እየ ኣነ። ኣብዚ ረሳሓት እዮም፣ ሰባት ኣይኮኑን፣ ዝወደቑ እዮም። መዓት ነገር እዩ ዘሎ ኣብዚ ህዝቢ እዚ። ኣብ ዘይትፈልጦ ዓለም ኢኻ ኣቲኻ ዘለኻ። ህድእ ምንባር የድሊ። ተረዲካ ዶ? እሺ። ዘረባ ሰብ ስማዕ፣ ኣካይዳኻ ዕሪ፣ ስነ ስርዓት ግበር። ወዲኡ ክሬ ሰይዶምላይ ኣለዉ። ዕፀዋ እዛ ጉዳይ ወዲ፣ ዕፀዋ እዛ ጉዳይ። ዝኾነ ነገር ብዛዕባ እዛ ጉዳይ ከይትዛረብ። ናባይ ግደፋ እታ ጉዳይ ይብለካ ኣለኹ። ወደ ሓደ ኖርማል ነገር እዩ። ክሬ ክሰምዖ እየ። እንታይ ኮንካ እምባ እምባ ትብል ዘለኻ? ሕጂስ ዋላ ንዓኻ ሕማቕ ተዘይኮነስ ሕራይ ንዓይ ሕማቕ ተሰሚዕኒ ኣሎ ምሽ ዶ? ሕጂ ንዓኻ ከምዚ ኖርማል ኮይኑ እንተተሰሚዐካ ሕጂስ ኖርማል ይግደፎ ትብለኒ ማለት ድዩ ሽዑ? ንስኻ ትደልዮ ነገር ገብረልካ የብለካ ኣለኹ እኳ ናይ ሰመን ዲኻ? እሺ እሺ በቃ እሺ። እስኪ ኣሕዋት ብቻ እቲ ቪድዮ ከምቲ ዝሪኦኹም ወይ ዝመስል ሓሳብ እንተሃልዩኩም እውን ሓሳብኩም ኣብ ቦታ ኮመንት እናገለፅኩም እስከ ንቐፅል። ኣብዚ ከዓ ሓንቲ ቪድዮ ኣላ እስከ ሪና ንመለስ። ትማሊ ከመይ ነርካ ኣይኮነ ሕጂ ከመይ ኣለኻ እዩ ኣብ ዓለም። ደን ህይወት እኮ ዲሲፕሊን ወይ ኣገባብ እያ። ኣገባብ እያ። ክትዛረበሉ ደይ ፅቡቅ ክኾኑ ይኽእል እዩ፣ ይቕሬታ። ግን ካብ ቀልቀል ትረኽቦ ፅቡቅ ነገር ኣሎ ድዩ? የለን። ግን ንቀልቀልካ ከማ ንቀልቀል ከም ክቡር ጋሻ ኮፍ ኢልካ ኢኻ ተፋኑ። ምክንያቱ ህይወት ኣገባብ ስለ ዝኾነ ደው ኢልካ እንድሕር ጌርካዮ ፅያቕ ማለት እዩ። ደው ኢልካ ከምኡ ምግባርካ ካብቲ ከባቢኻ ሕብረተሰብካ ምውፃእ ማለት እዩ። ኣብ መንጎ ንዝኣመንካዮ ምርኣይን ኣብ መንጎ ንትሪኦ ምእማን ዘሎ ፍልልይ እዩ። እስከ ኣብርሃለይ እዚኣ። ከመይ መሲልካ ሕጂ ኣብሪሞ? ሰብ ኣብ ዓለም ንኽነብር ኢሉ እዩ ዝሰርሕ፣ ንኽነብር ኢሉ እዩ ዝጎይ፣ ንኽነብር ኢሉ ዝፅዕር። ንኽነብር ኢሉ ኩሉ ዓይነት ዘገድሶ ነገር ኣብ ዓለም ዋጋ ይኸፍል ንሪኦ። ጽባሕ ንኽትህሉ ኢኻ ሎሚ ትበልዕ፣ ጽባሕ ንኽትህሉ ኢኻ ሎሚ ትሰርሕ፣ ጽባሕ ንኽትህሉ ኢኻ መዓት ነገር ትገብር። እሞ እዞም ሰባት ግን ጽባሕ ንኸይህልዉስ ሎሚ ትሕቲ ጉድጓድ ንክኾኑስ መሪጾም። እስኪ ክቡራት ተዓዘብቲ፣ እታ ቪድዮ ከምቲ ዝሪኦኹሞ እዩ ዝመስል። ሓሳብ እንተሃልዩኩም እውን ሓሳብኩም ኣብ ቦታ ኮመንት እናገለጽኩም፣ እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ ክቡራት ተዓዘብቲ። ወዲ 3 ወርሒ ጸኒሕዋ ማለት እዩ። እቲ ተረኺቡ ዘሎ ቆልዓ ማለት እዩ። Und ዝቕጽል ማለት እዩ። Das Baby tauchte nun ganz allein in Hessen auf, ausgerechnet vor einem Kloster. እቲ ቆልዓ ንክገርመኩም ካብቲ ንሳ ዝተረኽበ፣ ካብቲ የእዳዋ ዝተረኸበትሉ ዘይኮነሲ፣ ኣብ ሄስን፣ ኣብ ዞባ ሄስን፣ ኣብ በዓል ፍራንክፈርት ከባቢ ማለት እዩ፣ ኣብ ሓደ ከምዚ ገዳም ቤተክርስትያን ዝመስል ኣፍ ደገ ተረኺቡ ጸኒሑ ማለት እዩ። ብጣዕሚ እዩ ዘሕዝን። መን እዩ እቲ ገባሪ? ስለምንታይ የእዳው ቆርጽ? ኣብ ስምዒት ኢኻ ትኣቱ። ከምዚ ብጣዕሚ እዩ ዘሕዝነካ፣ ብጣዕሚ እዩ ዘሕዝነካ። መን እዩ? ኤርትራዊ ድዩ ዋላ ካልእ ድዩ? በዓል ቤታ ብዘየገድስ፣ እቲ ኣቦ ወይ እቲ ነዚ ጉዳይ ዝፈጸመ ስለምንታይ? እቲ ሓንቲ ኣነ ክሓታ ዝኽእል ሲ ስለምንታይ? ክበኣሱ ይኽእሉ ድዮም? ደይፈላለዩ። እስኪ ደሓን ይጽንሓልና፣ ንቐጽል ደሓን። Die Frau, die abgetrennte Hände gehören፣ ዝተቖራረጸ ኣእዳዋ ዋና ማለት እዩ፣ sei mit Hilfe von einer Fingerabdrücken ከምዚ ዝገለጽኩልኩም ማለት እዩ፣ በቲ ናይ ኣጻብዕታ ወይ በቲ ናይ ዓሸራ እዮም ረኺቦሞ መን ምዃና ማለት እዩ። ዝኸፍአ፣ sie noch am Leben ist, unklar። ብህይወታ ኣላ ድያ የላን ኣይተነጸረን ኣሎ፣ ከምቲ ኣቐዲመ ዝሓበርኩኹም ማለት እዩ። እቲ ዝቐጸለ ሓበሬታ፣ እዛ ሰብ እዚኣ፣ እዛ ጓል 32 ዓመት ኤርትራዊት ኣደ፣ ምስ ወዲ 3 ወርሒ ቤቢ ቆልዓ ማለት እዩ፣ ኣብ ሓደ ናይ ኣዚል፣ እዚ ናይ ስደተኛታት ዕቑባ ትሓተሉ ኣቦን ኢዳ ሂባ ነይራ። በዚ መሰረት ሕጂ ኩልኻ ትከታተል ዘለኻ፣ ኣብ ቦን ትቕመጥ፣ ኣብ ቦን ከባቢ ዘለኻ፣ ብፍላይ ኣብ ቦን ኣብቲ ናይ ስደተኛታት ከባቢ ዘለኹም መን ምዃና ፈሊጥኩም ኣለኹም። እዛ ሰብ እዚኣ ብርግጽ መን ምዃና ፈሊጥኩም ኣለኹም፣ ንክገርመኩም ማለት እዩ። ብፍላይ ኣብኡ ዘለኹም ማለት እዩ። ምኽንያቱ ፖሊስ ናይ ሃገን እዛ ሰብ እዚኣ ኣብቲ ቦን ኢዳ ከም ዝሃበት፣ ወዲ 3 ወርሒ ቆልዓ ከም ዝነበራ ሓቢሩ ኣሎ ማለት እዩ። ከምዚ ንሪኦ ዘለና ማለት እዩ። ንክገርመኩም እቲ ኣእዳዋ ብኸመይ ኣብቲ ኣውቶባን መጺኡ ወይ ብኸመይ እዮም ቆሪጾም ኣብኡ ደርብዮሞ ክሳብ ሕጂ ዘይተረኽበ ጉዳይ እዩ ዘሎ። ምኽንያቱ እቲ የእዳዋ ዝተቖርጸ ከምዚ ዝሪኦ ዘለኹ ማለት ኣብ ናይ ዚግን ከባቢ እዮም ረኺቦም። ዚግን ኣብዚ ዶርትሙንድ ማለት እዩ። ዝገርም ተወሳኺ እቲ ዝተቖራረጸ ኣእዳው ብኸመይ መንገዲ ኣብዚ ከባቢ ናይ A45 ወይ A45 ሃይወይ፣ እዚ ኣውቶባን ናብ ከባቢ ዚግን ብኸመይ እዮም ኣብኡ ገዲፎሞ ከይዶም? መን እዩ ናብኡ ኣብጺሕዎ? ክሳብ ሕጂ እውን ኣይተነጸረሎምን ኣሎ። እታ ጽብቕቲ፣ እታ ብድሕሪኣ ዝመጸት ሓበሬታ ግን እቲ ቆልዓ ኣብ ውሑስ ቦታ ሒዞሞ ኣለዉ። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።